سلام زخبركم تخطاتلتي نجات بيوتي چانل ابرحوغن قربان كوينكم مدباتي تكتاتلو زلكم احوات بملوكم صبوكتلو تسفاي قبر نايلومي فيديو ابغزانا زركبو خلطة نگارات تتقيمنا ندقاتي مጭምዳድ ናይ ቆርበትና ሰጥ ከብለልና ዝኽእል ካብ ማዳን ካፈጸጋን ኣሰርፈጸጋን ምቕያሕ ናይ ገጽን ዘገላግለና ከምኡን ብሩህን ወዘለውን ዝያዳ ጥዕና ዘለውን ቆርበት ንኽንውንንውን ዝሕግዘና ትሕዝቶ ኢና ክንሰርሕ ስጋብ መወዳእታ ክትከታተሉን ድማ ይዕድመኩም ዘድልዩና ነገራት ድማ መጀመርያ ቀጠልያ ሻሂ ማለት ግሪን ቲ ከድልየና እዩ ቀጠልያ ሻሂ እንተዘይብልናውን ዝኾነ ዓይነት ሻሂ ክንጥቀም ንኽእል ኢና ሻሂ በቲ ዘለዎ ጥቕምታት ንቆርበትና ሰጥ ከብለልና ማለት ካብ ምጭምዳድ ከድሕነና ዓቢ ተኽእሎ ኣለዎ ንፈጸጋ የድርቀልና መናፊት ናይ ቆርበትና የጽብቦ ከምኡ ድማ ካብ ኣሰር ናይ ፈጸጋን ማዳን ዝጸለመ ቆርበትናውን የብርሃልና ካብ ናይ ፀሓይ ማህረምቲ ዝመጽእ ምቕያሕ ቆርበትውን ከህዳአልና ይኽእል እቲ ከም ካልኣይ ትሕዝቶ ዘድልየና ድማ ሩዝ እዩ ሩዝ ንገጽና ዓቢ ጥቕሚ ዘለዎ ማዕድናትን ቫይታሚናትን ዝሓዘ ኮይኑ ንምብራህን ንዝተፈላለየ ጸገማት ናይ ቆርበትና ክፈትሓልናውን ዓቢ ተኽእሎ ዘለዎ እዩ ኣብዚ ኣውን ዝኾነ ዓይነት ንምግቢ ንጥቀመሉ ሩዝ ኢና ክንጥቀም መጀመርያ ሓደ ኩባያ በቀጠልያ ወይ ድማ በቀይሕ ሻሂ ጌርና ዘፍላሕናዮ ሻሂ ከድልየና እዩ ሓደ ኩባያ ሻሂ ቀሪበ ኣለኹ ቀጺልና ድማ ሓደ ማንካ ጣውላ ሩዝ ከድልየና እዩ እዛ ሓንቲ ማንካ ሩዝ ኣጽሪና ሓጺብና ድማ ምስቲ ሻሂ ሓዊስና ብትሕት ዝበለ ሓዊ ብሓንሳብ ክፈልሕ ክንገድፎ ኢና ሻሂ ፈሊሑ ከይውዳእ ሓዊ ኣትሕት ኣቢልና ን5 ደቂቕ ጥራይ ኢና ከነፍልሖ ን5 ደቂቕ ምስ ፈለሐ ድማ ከምዚ ዓይነት ክመጸልና እዩ እቲ ሩዝ ነቲ ሻሂ ሕብሩ ክቕይሮ እዩ ከምኡውን ሕፍስ ዝበለ ፈሳሲ እዩ ዝመጸልና እቲ ማዩ ጥራይ ኣስፊፍና ኣብ ጽሩይን መኽደን ዘለዎን ኮንቴይነር ክንግልብጦ ኢና እዛ ትሕዝቶ እዚኣ ንኩሉ ዓይነት ቆርበት ተሰማማዕያ ንደረቕ ንዘይት ዘለዎን ፈጸጋ ዘለዎ ቆርበት ንኩሉ ጠቃሚት እያ ካብዚ ኩሉ ጸገማት እውን ከተድሕነና ትኽእል እያ ቆርበትና ጥዕና ንኽረክብውን ትሕግዘና እያ ኣገባብ ኣጠቓቕማ ድማ ጡጥ በዚ ማይ ጌርና ኣጸቢቕና ኣተርኪስና ኣብ ገጽና ካብ ክሳድና ጀሚርና ካብ ታሕቲ ንላዕሊ ክንለኽዮ ኢና ለኺና ድማ ንፍርቂ ሰዓት ወይ እውን ኣጸቢቑ ስጋብ ዝነቕጸልና ከነጽንሖ ኢና ወይ ድማ ምሸት ለኺናውን ሙሉእ ለይቲ ክንገድፎ ንኽእል ኢና ኣብ ከባቢ ዓይንናውን ክንለኽዮ ንኽእል ኢና እቲ ቆርበት ናይ ከባቢ ዓይንና ተነቃፊ ስለ ዝኾነ ግን ቀስ ጌርና ክንለኽዮ ኣለና ምስ ነቐጸ ድማ ብለበጥ ዝበለ ማይ ክንሓጽቦ ኢና ኣብ መወዳእታ ድማ ብዙሑል ማይ ጌርና ንልቕልቆ እዚ ዝተረፈ ሩዝ ድማ ብመጥሓኒ ቡን ጥሒና ንገጽና ከም ስክራብ ማለት ከም መፋሕፍሒ ክንጥቀመሉ ኢና ኣጸቢቕና ኬድ ከምና ፍሪ ዝበለ ጌርና ኢና ክንጥሕኖ እዛ ንሰርሓ ዘለና ናይ ሩዝ ስክራብ እውን 2 ግዜ ኣብ ሰሙን ክንጥቀመላ ኢና ስክራብ ማለት መፋሕፍሒ ንገጽና ዝተፈላለየ ዓይነት ዝመረጽናዮ ጌርና ኣብ ሰሙን እንተወሓደ ሓደ ግዜ ክንጥቀም ኣለና እዚ ድማ ዝሞተ ቆርበትን ረስሓትን የጽርየልና እዩ ከምኡ ድማ ቆርበትና ንጥቀመሎም ማስክታት ብቐሊሉ ክቕበለልና ይኽእል እዛ ኣቐዲምና ዘዳለናያ ትሕዝቶ ናይ ሻሂ ኣብ ዝሑል ቦታ ንሰሙን ክትጸንሓልና ትኽእል እያ መዓልታዊ እውን ክንጥቀመላ ኢና ድሕሪ ሰሙን ድማ ሓድሽ ብኸምዚ ኣገባብ ነዳሉ ንስክራብ ክኾነና ዝጠሓናዮ ሩዝ ከምዚ መጺልና ኣሎ ኣብ ንጥቀመሉ ግዜ ድማ ቁሩብ ሽኮር ምስኡ ሓዊስና ክንጥቀመሉ ኢና እዛ ናይ ሎሚ ቪድዮ ኣብ ገዛና ብዝርከቡ ክልተ ነገራት ተጠቂምና ንዝተፈላለየ ጸገማት ናይ ቆርበትና ማለት ንምጭምዳድ ማዳ ፈጸጋ ኣሰር ፈጸጋ ዘገላግለና ትሕዝቶ ከምኡውን ንቆርበትና ብዙሕ ጥቕምታት ዘለዎ ስክራብ ተርእያ ነይራ ፈቲኹማ ክትኮኑ ከምኡውን ጠቃሚት ክትከውን ተስፋ ይገብር ላይክ ኣይትረስዑ ኢኹም ከምኡውን ኣብ ኩሉ ንኽትበጽሕ ኩሉ እውን ክትጥቀመላ ምስ መሓዝትኩም ሼር ክትገብርዋ የዘኻኽረኩም ነቶም ኣብ ቻነለይ ሳብስክራይብ ትገብሩ ዘለኹም እንኳዕ ደሓን መጻኹም ኣብ ቻነለይ እንዳበልኩ
نتوم نزا فيديو حدشتي زخونكمون سابسكرايب بمقبر أبالاتنا چانلي كتكونو كمون غتصالي تخطاتلتي مدباتي كتكونو بخبري عدمكم لومي فيديو ازيو نيرو بزقرب كلكم عاجبكم كتكونو تسفاي قبر بخالق فيديو سقابنا الراخب سلام